ሰላም ክቡራት ተኸታተልቲ መደብ ከብሒ ታሪኽ። ኣብ ዝሓለፈ ንድሕሪት ምልስ ኢልና ፋይላትና ብምፍታሽ መጀር ጀነራል ሃይለ ሳሙኤል ህዝባዊ ግንባር ንሓፈሻዊ ኣብ ዝተፈላለዩ ዓውደ ውግኣት ምስ ዓወት ዛዛሚ ኲናት ስርሒት ፈንቅል ዝፈጸሞም መዳርግቲ ዘይብሎም ዓበይቲ ቅያታት ኣተኣሳሲሩ ናይ ዝገለጾ ቀዳማይ ክፋሉ ኣቕሪብናልኩም ኔርና። መጀር ጀነራል ሃይለ ሳሙኤል ኣብቲ ናይ ዝሓለፈ ክፋል ኣብ ድሮ ምዝላቕ ሓይሊ ሚዛን ናይ ህዝባዊ ግንባር ስለ ዝነበረ ዝበዝሓ ከተማታት ኤርትራ ኣብ ትሕቲ ቁጽጽሩ ከም ዝነበራ፣ እንተኾነ ብሰንኪ ምትእትታው ኢድ ናይ ሓያላት ሃገራት ህዝባዊ ግንባር ስትራቴጂያዊ ምዝላቕ ንኽገብር ከም ዝወሰነ፣ ኣብ መስርሕ ምርብራብን ምክልኻልን 10 ዓመታት ከም ዝወሰደ፣ ጸላኢ ኣብ ማዕሚደ ከቢድ ክሳራ እኳ ወሪድዎ እንተነበረ፣ እንተኾነ ግን ጸላኢ ብማርሳ ተኽላይ ኣቢሉ ክመጽእ ስለ ዝኸኣለ፣ ግንባር ሰሜናዊ ምብራቕ ሳሕል ንምምስራት ዘእንፍት ዓይነት ኩነታት ከም ዝመጸ፣ ቁመና ህዝባዊ ግንባር ኣብ ምክልኻል፣ ቁመና ጸላኢ ከኣ ኣብ ምጥቃዕ ከም ዝነበረ፣ ህዝባዊ ግንባር ግና ነቲ ረቂቕ ናይ ኲናት ስልቱ ተጠቒሙ፣ ነቲ እልቢ ዘይብሉ ሰራዊት፣ ኣጽዋራት፣ ነፈርትን ስንቅን ክሳብ ዓንቀሩ ዝዓጠቐ ወራሪ ኣኣብ ዝጥዕሞ ማሕንቆታት እናፈጠረ ከም ዘዳኸሞ። እዚ ኸኣ ብሳላ ተጠርዩ ዝነበረ ሞራልን ሃገራውነትን ተጋዳላይ ክኸውን ከም ዝኸኣለ፣ ንናቱ ረቋሒታት ዘራብሕ ብቕዓት ስሉስ እዝን መሰረት ህንጻ ሰራዊትን እናተጠቕመ፣ ነቕ ክብሉ ዘይከኣሉ ዕርድታቱ ብምህናጽ ህላውነቱ ከም ዘውሓሰን መከላኸሊ መስመራቱ ከም ዝሰረተን፣ ብከምዝን ካልእን ስልትታት እናገበረ ንጸላኢ ፍሕት ምባል ከም ዝኸልኦ ብሰፊሑ ተኸታቲልኩም ኣለኹም። ንሎሚ እውን ካልኣይ ክፋሉ ከነቕርቦ ኢና። ኣሮን ዓንደ፣ ሰናይ ምክትታል። ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብሪ ጫካ ዘይብሉ ጎደሎ፣ ናንጸልካዮም ጸረግካዮም ድሮ ኩሉ ብልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ኣሎ ይፍትኮ ሃየ መንእሰይ ኣርክቦ ጅግና፣ ባና ናጽነት ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ፣ ኣንጸልካዮም ጸረግካዮም ድሮ፣ ኩሉ ብኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንቁጡብ መጥቃዕቲ ንግብግብ፣ ንጭራሽ ፍጻመ ዘየላዝብ፣ ይከኣሎ ከደ ብዘበዘብ፣ ይከኣሎ ከደ ብዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ፣ ሓመድ ድቤ ናደው ንኸርክብ፣ ይከኣሎ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ግንባ፣ ዕርዲ ቴስታ ዘንቆልቁል ንሩባ፣ ፈልቀት ናረ ረኺበን ጸበባ፣ እኩት በለን መሬት ምስ ተኸባ፣ ተኾብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣፍ ዓመትና ናብ ቋሕሰም ሰዓታ፣ ኣፍ ዓመትና ናብ ቋሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ። ኣውጺኻዮም ዛሕላይ ማህላይ፣ ልሒስካዮም ስኢኖም ከባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ ይከኣሎ፣ ከምዚ ሕጂ ደልዩ በጻሓይ ይከኣሎ፣ ይከኣሎ። ድምጺ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኹብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እነሆ ወሊዑ ፋና። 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 ሕጂ ናይ በዓል ተሰነ ይኹን ዋላ ናይ በዓል ውቃው ዝወሰድናዮም ተበግሶታት ወይ ከዓ መጥቃዕትታት ኣብ ውሽጢ እቲ ምክልኻላዊ ቁመና ኮይንና ዝወሰድናዮ እዩ። ሕጂ ናይ ተሰነይ ሓደ ነብሱ ዝኸኣለ ፍጻሜ፣ እቲ ስርሒት ከም ስርሒት ክትሪኦ ከለኻ ወይ ከዓ እቲ ዝተደምሰሰ ዓቕሚ ቁርጡው እዩ ወይ ከዓ ውሱን እዩ። ምስቲ ካልእ ኣብ ግምት የእቲኻ፣ ምስቲ ዳሕራይ ዘካየድናዮ መጥቃዕቲ ናይ ውቃው፣ እቲ ኣብ ተሰነይ ዝነበረ ዓቕምን ኣይመጣጠንን እዩ። ንእሽተይ ዓቕሚ እዩ፣ ግን ወሳንነት ነይርዎ። ሕጂ እንታይ እዩ ነይሩ ዘይከሓድ፣ ኣብ ሰላሕታ ወራርሲ ሓሙሽተ ወርሕን ሰሙንን ምስ ተረባረብና ጠያይት ተወዲኡ። ቦምባታት እውን የለን ተባሂሉ። የለን። ቦምባ ናይ ታንኪ የለ፣ ቦምባ ናይ ኢድ የለ፣ ጠያይት ናይ ከላሽን የለ፣ ዋላ ናይ ካልእ ፈኮስቲ ብረት የለ፣ ናይ ብሬን የለ። ሕጂ ሲ ገለ ክንገብር ኣለና ተባሂሉ። እሶ ኣብቲ ግዜ እቲ ሲ ውግኣትና ኣይተመለሱን። ዓቕሚ ሰብና ታሕቲ እዩ ዘሎ። እሞ እንታይ ክግበር ተባሂሉ። እባ ገለ ክንገብር ኣለና እምበሪ ከምዚ ጌርካ ደኣ እንታይ እሞ ክኸውን እዩ? እንታይ ክግበር? እንድዒ እሞ እቲ ተተኮስቲ ይኹን ካልእ ሲ የለን። ሕጂ ናብቲ መደብ ንምእታው ዝግበር ዝነበረ ድፍኢት እዩ። ሕጂ እቲ ሰብ ከኣ ተመክሮ ኣለዎ፣ ኩሉ እቲ ሽግር ይርድኦ እዩ፣ ይፈልጥ እዩ። ሪስክ ንውሰድ እንድሕር ኢልካ ሲ እቲ ሪስክ ዘይትወስደሉ ምኽንያት እውን የለን። ሕጂ ሲ ካብዚ ግንባር ሓደ ሰለስተ ቦጦሎኒስ ክወጻ ኣለወን። ሓደ ቦጦሎኒ ከኣ ኣብቲ ጎልጎል፣ ኣብዚ ናይ ፎርቶ ሳዋ ነተን ጉጅለታት ዝከታተል ስለ ዘለካ ሲ፣ ሕጂ ከምዚ ጌርካ ቁሩብ ካብዚ ግንባር ከምኡታት ክግበር ዝከኣል እንድሕር ኮይኑስ ንርኤ። ብዝተረፈ ነቲ መደብ ተቐቢልና ሲ ኩላህና ናይ ሓባር ሪስክ ምእንቲ ክንወስድ ተባሂሉ ዝተገብረ እዩ እምበር ካልእ ኣይኮነን። ዝኾነ ከምዚ ነይሩ። እሞ እንታይ ንግበር ተባሂሉ? ሪስክ ንውሰድ። እንታይ ሪስክ ንወስድ? ካብዚ ግንባር ሰለስተ ቦጦሎኒ ንውጻእ፣ ሓንቲ ከኣ ኣብቲ ወጺኣ ኣላ። ካብ ድሕሪ መስመር ከኣ ክልተ ቦጦሎኒ ክመጻና ኢና። ስለዚ ሓደ ንሕና ደይንፈልጦ ዝንጉዕ ጸላኢ ኣሎ። እሱ ከኣ ንዓና ኣይፈልጠናን እዩ። ነዚ ኣሃዱ እዚ ከነጥቅዕ እንድሕር ክኢልና፣ እንድሕር ተዓዊትና ከኣ ሽግርና ክፍታሕ እዩ። እዚ ኣሃዱ እዚ ኣብ 501 ንኡስ ግብረ ሃይል መጀመርያ ኣብ 78 ብሑመራ ገሩ ብኦምሓጀር ገሩ ንተሰነይ ዝኣተወ እዩ። 15 ብርጌድ ይበሃል። እዚ ብርጌድ እዚ ሕጂ ናብ ገባር ተቐየረ እዩ። ብቕዓት ናይ ምውጋእ ብቕዓትሲ የብሉን። ብዓብዩ ከኣ ንሻዕብያስ ኣይፈልጣን እዩ። ንሰራዊትናስ ኣይፈልጦን እዩ። ስለዚ ነዚ ኣሃዱ እዚ ደምሲስና እትኡ ደሎ ንብረት እንድሕር ሰሊብና ሽግርና ክፍታሕ እዩ። እሞ ሰለስተ ቦጦሎኒ ሕጂ ካብዚ ከነውጽእ፣ እወ። እቲ ሓይልታትና እኮ ገሊኡ 25 30 እዩ ደሎ። እቶም ውግኣትና እኮ ኣይተመልሱን። እሞ እንታይ ትገብር? ትግበር ነገር የለን። እንድሕር እተን ኣብ መዓንጣ ዘለዋ ጠያይት ተወዲኤን ምስሓብና ኣይተርፈናን እዩ። ስለዚ ሪስክ እኮ ሓደጋ ኩሉ ሳዕ ንሓዲኡ እዩ። ከዕውተካ ይኽእል እዩ፣ ከጥፍኣካ እውን ይኽእል እዩ። ስለዚ ከምዚ ጌርና ዶ ነእትዎ? እሞ ሕራይ ነእትዎ። መወዳእታ ብከምዚ ዝብለካ ዘለኹ ይእቶ። ሳንዱ ሞዴል ይዳሎ። ብሳንዱ ሞዴል ጌርካ ኩሉ እቲ መረዳእታ ይውሰድ። ልክዕ ከምታ ስርሒት ትግበር ከኣ ኣብ ከርከበት እዚ ዝጠቕሶ ዘለኹ ኣሃዱታት ከይዱ ልምምድ ገብረላ። ታንኩ ሒዙ፣ መድፍዑ ሒዙ፣ ኣጋሩ ሒዙ። ኣብኡ ቅድም ናይ ሓለፍቲ፣ ብድሕሪኡ ከኣ ናይ ሰራዊት ህሉው ኩነታት፣ ግዳማውን ውሽጣውን ኩነታት፣ ፖለቲካውን ዲፕሎማስያውን ኩነታት ከኣ ብምሉኡ ይንገር። ንሰራዊት እውን ከምኡ። ሕጂ በዚኣ ከምዚኣ ትውዳእ፣ ኦኬ ትበሃል። ቀዲሞም ሓሊፎም መጽናዕቲ ዝገብሩ ወይ ከኣ ዝርእዩ ነቲ ቦታ ንሰድድ። ኣሃዱታት ወጻ፣ መጓዓዝያ ኩሉ ይዳሎ፣ ንብገስ ማለት እዩ። ሕጂ ምስ ተበገስና ከምዚ ንብሎ ዘለና ኣኼባታትናን ገለናን ልምምድናን ምስ ወዳእና ብክልተ ክንፊ ኢና ንኸይድ። እቲ ሓደ ብዒላ ዓብደላ፣ እቲ ሓደ ጭፍራ ከኣ ብሩባ ጉርሰብ ዝበሃል እዩ። ቀደም ተጋድሎ ሓርነት ኤርትራ ትጥቀመሉ ዝነበረት መስመር ትኽ ኢሉ ንብሎኮ ተሰነይ ደኣቱ ማለት እዩ። ሕጂ እዚ እንታይ ኢና ንገብር ዘለና? መናወራታት ወይ ከኣ ናይ ምትላል ስጉምትታት ከኣ ኣብ ድሕሪ መስመር ውሰድ ኣሎ። ጸላኢ ናብ ተሰነይ ከነጥቅዕ ዘይኮነሲ ኣብ ድሕሪ መስመር ከም ነጥቅዕ ዘምስል ዓይነት ምንቅስቓሳት እናተገብረ እዩ ዝኸይድ ነይሩ። እንጂ ብኸምኡ መንገዲ ኸይድና እቲ ኣካይዳና ተሰነይ ከነጥቅዕ ዝብል ኣእምሮ ኣይነበሮን ጸላኢ። ኣብ ድሕሪ መስመር ከም ነጥቅዕ ግን ግምታት ነይርዎ። እዚ መስመራት ንኸይድ ዕለት 14ን 15 መስለኒ ከነጥቅዕ ግን እንታይ ገይሩ ሕጂ ሽዑ እቲ ብዒላ ዓብደላ ዝኸደ ኣሃድታት ጽቡቕ ከይዱ። እቲ ብሩባ ገርሰብ ዝኸደ ኣሃድታት ግን ተሸኺሉ ሓዲሩ። ሕጂ ሓደ መዓልቲ ካብቲ ከነጥቅዖ ዝግባኣና ኣሰጋጊርናዮ። ከነሰጋግሮ ዝተገዲድና ወግዒ እዩ። እንታይ ደኣ ክኸውን እዩ? ሕጂ እዚ ከሰላ እንድሕር ፈሊጣ፣ ካብ ከሰላ ከኣ ናብ ኤምባሲ ናይ ኢትዮጵያ እንድሕር ተሰሚዑ፣ ኣብዚ ምትእኽኻብ ከም ዘሎ እንድሕር ተረዲኦም፣ ሪፖርት እንድሕር ገይሮም፣ እቲ መደብና ክፈሽል እዩ ዝብል ስግኣት ነይሩ። ኣብ መወዳእታ እቲ ስግኣት ንጽበዮ ነርና፣ ዳርጋ ክምህለል እዩ ሓዲሩ ሰብ። ኣብቲ ውሽጢ ዘለዉ ብጾትና ከኣኒ ዝኾነ ይኹን ዝተፈልጠ ነገር ከም ዘየለን ካልእን ሪፖርት መጽእ ነይሩ። ሪፖርት መጺኡ እሞ ደሓን ኢና ተባሂሉ፣ ሽዑ 15ን 16 ከምኡታት እንደገና ከዓ ዕለት 16 ካልኣይቲ እቲ መጥቃዕቲ ንወስድ ማለት እዩ። እዛ ወፍሪ እዚኣ ሕጂ እንታይ ተባሂላ መስለካ? ወፍሪ ትንሳኤ እያ ትበሃል። ወፍሪ ትንሳኤ። ንምንታይ? ካብቲ ዘለናዮ ክራይሲስ ናይ ተተኮስቲ ሲ ሰጊርናስ ናብ ራህዋ ተምጽእ ዓይነት እቲ ትሕዝቶ ናይቲ ሽማ። በዚኣ እታ መጥቃዕቲ 0 ሰዓት ትኣክል እተን ክልተ ቦጦሎኒ ናይ 23 እየን ነይረን፣ እተን ክልተ ቦጦሎኒ ናይ 58 እየን ነይረን። እቲ ብድሕሪ መስመር ዝመጸና ኸዓ ክልተ ቦጦሎኒ ነይሩ። እዚአን ጌርና ነዚ ኣርባዕተ ሻለቃ ስጉምቲ ንወስድ። ኣየጽንሓናን። ሓቂ ፈንጂ ነይርዎ፣ መከላኸሊ መስመር እውን ነይርዎ። ተመክሮ የብሉን ከምዚ ዝበልናዮ። ብዙሕ ናይ ውግእ ብቕዓት እውን ስለ ዘይብሉ፣ ከምቲ ዝበልናዮ ኸዓ ንዓና ስለ ዘይፈልጠና፣ ኣብ ሜዳ ኤርትራ ኣትዩ እውን ውግእ ስለ ዘየካየደ፣ ዳርጋ ናብ ገባር እውን ስለ ተቐየረ፣ 6 ዓመት ድሕሪ ምዝራቕ እዩ ማለት እዩ እዚ ስጉምቲ እዚ ዝውሰድ ዘሎ። እታ ስጉምቲ ተወሲዳ፣ ተሰነይ ተቖጻጺርና። ዘይተኣደነ ንብረት። ሽዑ እቲ ንብረት ናይ መን እዩ? ብፍላይ እቲ ናይ ዓበይቲ ናይ መካናይዝድ ቡምባታት ናይ 17 ሜካናይዝድ ክፍለ ጦር ብሑመራ ገሩ ዝመጸ ማለት እዩ፣ ምስ በዓል ሻብዓይ ክፍለ ጦር ማለት እዩ፣ ናቱ እዩ። ንሱ ኩሉ ብምሉኡ እቲ ኣሃዱታቱ ሒዙ ከይዱ፣ ታንኩ፣ መድፍዑ፣ ገለመለ እዩ። ተተኮስቱ ግን ኣብኡ እዩ ገዲፉ። እቲ ጠያይት፣ ቦምባታት፣ ወዘተ ወዘተ ዝበሃል ከዓ ከም ዘለዎ ኣብኡ ጸኒሑ። ክልተ ስኳድሮን ናይ ውግእ ነፈርቲ መጽየን ሽዑ ዝቅ። እተን ክልተ ነፈርቲ ናይ ውግእ መጽየን ክሃርማ እታ ታርጌት ናታ ኢምዳድ እያ። ግን ካብዚኣስ ን5 ሜትሮ ነንሕድካ ከተረኣ ዘይትኽእል ጣቓ መጽዩ። ግስም ኢሉ። እዚ ጣቓ ንክልተ ሰለስተ መዓልቲ ስለ ዝኸደ ከም ባህርያዊ ሓገዝ ንምቅጻል ናይተን ናይ ውግእ ነፈርቲ ዝኸልከለሲ ጌርካ ክትወስዶ ትኽእል። ብዝኾነ ርእይ ምስ ተባህለ ዘይተኣደነ ንብረት ተረኺቡ። 86 ማካይን መጽየን። መብዛሕትአን ካብ ከሰላ እየን። ብኽራይ ድየን ዋላ ብሓገዝ እንድየ። ስጋብ በዓል ዶክተር ገርግሽ እውን ኣብዚ በዓል መስወዲን ዝበሃል ከባቢ ናይ ግርማይካ ነይሮም፣ ሓሙሽተ እነትረኸማ ካብኣቶም መጽየን። እዚ ኩሉ ደሚርና ካብ በዓል ታማራት ንንዮ ካብ ግርማይካ ዋላ የማንን ጸጋምን ጽርግያ እንዳደርበኻ ጥራሕ ኪድ ተባሂሉ። ምኽንያቱ ረዳት ናይ ጸላኢ እንድሕር መጺእካሲ ከርክበካ እውን ይኽእል እዩ። ከምኡ ከይከውን ሕጂ ኣብ ቀረባ እንዳደረብኹሞ ኪዱ ተባሂሉ ከምኡ ተገይሩ። እዚ ፍጻሜታት እዚ ዕዉት ነቲ ዝነበረና ኩነታት ናይ ተተኮስቲ ሽግራት መሰረታዊ መፍትሒ ዝገበረን ንቐጻሊ ስጉምቲ ክንወስድ ዝወሰነን እዩ ክበሃል ይከኣል። ኣልግድር ኣየጽንሓና ንጽብሒቱ ከድና ሒዝናዮ። ገለ ቁሩብ ሰራዊት ጸላኢ ንሱዳን እንዳኣተወ ገዲፍካ ካልእ ብምሉእ ምሩኽ እዩ ኮይኑ። ዝመተን ዝተማረኸን እዩ። ኣብዚ ብዙሕ ዋጋ እውን ኣይከፈልናን። እቲ ዘገርም እታ መጀመርያ 29 ስውኣት ነይሮምና። ድሕሪኡ ኣብ ሕክምና ምስ ከዱ ክልተ ዝተወሰኹ ከም ዝነበሩ እዝክር። ስጋዕ 100ን ገለመለን ዝኾኑ ከዓ ውጉኣት ነይሮምና። ስለዚ ብቐሊሉ ዋጋ ኢና ክንዕወተሉ ክኢልና ክንብል ንኽእል። እዚ ምስ ተረኽበ ብድሕሪኡ ኣብ ወርሒ 3 84 ውቃው እዚ ከዓ ከም ግንባር ተደምሲሱ ማለት እዩ። እቲ ዝዓበየ ስርሒት። ሕጂ እቲ ስርሒት ናይ ተሰነይ ነቲ ምድምሳስ ናይ ውቃው እዚ ሓገዝ ዝገበረ እዩ። እዚ ንብሎ ዘለና ተተኮስቲ ተደይርከብ ውቃው ምገበርናዮ ዶ ሽዑ? ኣብ ምልክት ሕቶ እዩ ዘእትወካ። ስለዚ ውቃው እዚ ከዓ ተደምሲሱ፣ ስለዚ እቲ ንዓና ናይ ምግባር ተኽእሎ ካብቲ ዝነበርናዮ ከዓ ዝያዳ እንዳኾነ ክመጽእ ክኢሉ ማለት እዩ። እዋ፣ ሕጂ ቅድሚ ናብ ናደው ምምጻእና እታ ናይ ባረንቱ፣ ባረንቱ 85 እቲ መጥቃዕቲ ተወሲዱ፣ 73 ብርጌድ ዝበሃል ነይሩ። ሕጂ ባረንቱ ምስ ተታሕዘት ግን ካብ ግንባራትና በዓል ሳልሳይ ክፍለ ጦር፣ 14 ክፍለ ጦር፣ 102 ክፍለ ጦር ረዳት መጺኦም ንባረንቱ። ብኡ መጠን ከኣ ኣሃዱታት ወገን ካብቲ ቀወምቲ ግንባራት መጺኡ ሓያል ምርብራብ ወይ ከኣ ሓያል መኸተ ተኻይዱ እዩ። እዚ ኣብ ልዕሊ ጸላኢ ዝወረደ ክሳራታት እውን ኣዝዩ ከቢድ እዩ። ኣብ መወዳእታ ግን እቲ ንመጀመርያ ግዜ ካልኣይ መካናይዝድ ክፍለ ጦር ዝበሃል ብይቁምላቸው ደጀኔ ካብ ሃረር ድመጸ፣ ምስ መጸ ሓደ ፍላንክ ምስ ከፈተ ማለት እዩ። በዚ ናይ በዓል ቴክረረት ገይሩ ትኽ ኢሉ ንሳዋ ዝኣተወ ነቲ ግንባር ሰይርዎ። ብድሕሪኡ ጸላኢ ከኣ ቀጺሉ ወፍሪ ባሕሪ ነጋሽ መጺኡ ማለት እዩ። ሕጂ ኣብዚ እንታይ ኢና ክንርኢ ንደሊ ዘለና? 85 ካብቲ ዝነበርናዮ ናይ ምክልኻል ቁመና ማለትሲ እቲ ልኡም በሎ ወይ ከኣኒ ኣክቲቭ በሎ ናብ ጃልነት ገጽና ኢና ንኸይድ ዘለና ሕጂ። ንሕና ካብቲ ቀዋሚ መከላኸሊ መስመር ወይ ከኣ ቀዋሚ ግንባራትና እንዳኸድና እንታይ ንገብር ኔርና ማለት እዩ? ነዚ ንብሎ ዘለና ስጉምትታት ንወስድ ኔርና። እዚ ክንወስድ ከለና ግን ኣብ ምክልኻል ከለና ኢና፣ ስጋዕ ናይ ተሰነይ ስጋዕ ናይ ውቃው። ኣብ ናይ ባረንቱ መጥቃዕቲ ግን ናብ ጃልነት ከቀራርበና ዝኽእል ዓይነት መድረኽ ኢና ንኣቱ ዘለና ክንብል ንኽእል። ስለዚ እቲ መወዳእታ ከኣኒ ኣብቲ ቀዋሚ ግንባር ዝካየድ ዝነበረ ምርብራባት ከኣ ነብሱ ዝኸኣለ ኣብ ልዕሊ ጸላኢ ዝወርድ ዝነበረ ክሳራታት፣ ኣብ ልዕሊ ጸላኢ ንምድኻሙ ዝውሰድ ዝነበረ ስጉምትታት መወዳእታ ኣይነበሮን። ሓንቲ ሓይሊ ኣብ ናይ ካናለታት ውግእ ንሓደ ብሪጌድ ጸሚዳ ከምዚ ገይራ ትድምስሰሉ እዋን እዩ ነይሩ። ነቲ ቦታኣሲ ከይሓለፈ ብኣንጻሩ ግን እንታይ ይኸውን? እቲ ጸላኢ ናይ ምግባር ተረቆልኡ ከም ድለምስ ይግበር ነይሩ። እዚ ናይ ውግእ ካናለታት ይበሃል። ኣብ ሰሜናዊ ምብራቕ ሳሕል በሎ ዋላ ኣብ ግንባር ናቕፋ፣ ዳሕራይ እውን ኣብ ግንባር ሓልሓል ዝካየድ ነበረ ውግእ ናይ ካናለታት ማለት እዩ። ኩሉ ሰዓት እቲ ካናለታትካ እንታይ እዩ? ሓያል መከላኸሊ መስመር እዩ፣ ጽኑዕ እዩ፣ ኩሉ መታኾሲ ኣለዎ፣ ዝተሃደመ እዩ፣ መተሓላለፊ እውን ልክዕ ከምዚ ብኢንጂነሪንግ ዲዛይን ጌርካ ዝሰራሕካዮ እዩ። በዓል እቲ ሰራዊትናሲ ኢንጂነር እዩ ነይሩ ተበልካዮሲ ምግናን ኣይኮነን። ከመይ ገይሩ እቲ ሞርታር ምስ ወደቐሲ ከይዝርጋሕ ምእንቲ መጻብቦ እንዳገበረ፣ መከላኸሊ እናገበረ እዩ ዝሰርሖ። ስለዚ ኣብዚ እውን ዝነበረ ኣስተዋጽኦ ናይቲ ሰራዊት ኣዝዩ ሓያል እዩ። እዚ ድምር እዚ ናይቲ መስርሕ መኸተ ወይ ከኣ ምክልኻል እዩ። ኣብ መወዳእታ ናብቲ ንመጥቃዕቲ ደረጃ ከምጽእ ዝኸኣለ ክበሃል ይከኣል። ካብ ምዝባእ ጀሚርና ስጋዕ እዚ ሕጂ ክንጠቕሶ ዝጸናሕና ክገብሮ ዝጸንሐ እቲ መኸተ ናይ ህዝባዊ ሰራዊት ኢኻ ክትሪኦ ዘለካ። እቲ ካልኣይ ኣብ 87 መብዛሕትአን ክፍላተ ሰራዊታትና ንድሕሪ መስመር እንዳኸዳ ኣብዚ ምዕራብ ናይ ሓማሴን ስጋዕ ከባቢ ዓረዛ ገማግም ኩሉ ብምሉኡ እዚ ናይ ተንቀሳቓሲ ከምኡ ኸዓ መዓስከራት ናይ ምድምሳስ ስጉምትታት እየን ዝወስዳ ነይረን። ኣብቲ እዋንቲ ዝነበረ ኣተሓሕዛ ናይ ጸላኢ ክንሪኦ እንድሕር ኮይንና እቲ ገፊሕ ኣተሓሕዛ እዩ። ንኣብነት ነስመራ ንምክልኻልሲ ስጋዕ ገማግም ናይ ዓንሰባ እዩ ዝመጽእ ነይሩ። ስጋብ ዓረዛ ከምኡ ኢሉ ንሰራየ ገጹ እዩ ዝኸይድ። ብሸነኽ ምብራቕ ዘሎ እውን ብተመሳሳሊ መንገዲ። ሕጂ እቲ ንሕና ንወስዶ ዝነበርና ስጉምቲ ኸኣ ንኽልተ ዕላማ እዩ። እቲ ሓደ ነቲ ኣተሓሕዛ ንምጽባብ እዩ፣ ከም ዝጭበጥ ምግባር እዩ። እቲ ካልኣይ ከኣ ነቲ ዝርግሐን ኣተዓዳድላን ኣሃዱታት ናይ ጸላኢ ኣብ ቀወምቲ ግንባራት ዘሎ ከም ዝማዛበል ምግባር። ሕጂ ንሕና ኣብዚ ድሕሪ መስመር እዚ ንብሎ ዘለና ስርሒታት ክንገብር ከለና ካብ ቀወምቲ ግንባራት ጸላኢ ንድሕሪ መስመር ኣሃዱታት ከምጽእ ይግደድ ነይሩ። እዚ ዓይነት እዚ ፍጻሜታት እናተገብረ ብጸጋማይ ክንፊ ናይ ግንባር ናደው እውን ሚዛን ዝወሃቦ ስርሒታት እውን ይግበር ነይሩ፣ ቅድሚ እቲ መጥቃዕቲ ናይ ናደው። ስለዚ ብኸምዚ እቲ ክግበር ዘለዎ ናይ ስለያ መጽናዕቲ ኩሉ ኣተሓሕዝኡ፣ መተኣታተዊ ቦትኡ፣ ኣጽዋራቱ ዝቕመጠሉ፣ ዝርግሐ ናይቲ ኣሃዱታት ወዘተ ወዘተ ምሉእ መጽናዕቲ ምስ ተገብረ እቲ መደብ መጥቃዕቲ ናይ ናደው መጺኡ ማለት እዩ። ግንባር ናደው ምስ ተደምሰሰ ደኣ እሞ ሚዛን ሓይሊ እኮ ቶታሊ ተቐይሩ እዩ። ሚዛን ሓይሊ ተቐይሩ። ንምንታይ? ንሕና ኣብ ናይ መጥቃዕ ደረጃ ኣቲና ኢና። ጸላኢ ናብ ምክልኻል እዩ ክንብል ንኽእል። ብወተሃደራዊ ዓይኒ ንጸላኢ ስዒርናዮ ክንብል ንኽእል ኢና። ምኽንያቱ ድሕሪ ናደው እቲ ሚዛን ሓይሊ ኣብ ውሽጥና ጥራሕ ዘይኮነስ ዋላ ኣብ ቀርኒ ኣፍሪቃ እውን ተቐይሩ እዩ። ኣብዚ ግንባር እዚ ዝነበረ ኣሃዱታት ብምድምሳሱን ኣብኡ ዝነበረ ኣጽዋራት ብምስላቡን ምዕናውን እቲ ናይ ጸላኢ ናይ ምግባር ተኽእሎ ለሚሹ ክንብል ንኽእል ኢና። ከምኡ ስለ ዝኾነ እቲ ናይ ምግባር ተኽእሎ ናህና ኸኣ ብኣንጻሩ ዓብዩ። ስለዚስ እቲ የማናይ ኢድሲ ጨቢጥና፣ እቲ ናይ ምግባር ተኽእሎታና ኸኣ ኣረጋጊጽና። ብወተሃደራዊ መንገዲ ኸኣ ከምዚ ንብሎ ዘለናሲ ስዒርና ኢልና ክንዛረብ ንኽእልሲ። እዚ እቲ ውጽኢት ናይ ናደው። ኩሉ እቲ ስትራቴጂያዊ ኣጽዋር ዝበሃል እኮ ኢና ሰሊብና ሽዑ። ቅድሚ ሕጂ ዓጢቕናዮ ዘይንፈልጥ ከም 130 መድፍዕ፣ 120 ታንክታት በብዓይነቱ፣ ጸረ ታንክ ሚሳይላት፣ ረሻሻት፣ ዙ 21፣ ዙ 24 ዝበሃል ጸረ ታንክ ሚሳይላት እውን ካልእን ካልእን ብምሉኡ እዚ ስትራቴጂያዊ ዝኾነ ኣጽዋር ክንዓጥቕ ክኢልና። እቲ ጉልበት ተኹሲ ናህና ብኡ መጠን ዓብዩ። ምኽንያቱ ሓደ እቲ ናይ ምግባር ተኽእሎታትና ንቐጻሊ ውሕስነት ረኺቡ። ሓቂ እዩ፣ ኣብ መድረኽ ናይ ምጥቃዕ ኣቲና ኣለና፣ ግን ብዝያዳ ንምስራሕ ዘኽእለና ጉልበት ተኹሲ ወኒንና። ንቐጻሊ ንምስራሕ ከኣኒ ውሕስነት ረኺብና ክንብል ንኽእል። ኣብቲ ፖለቲካውን ዲፕሎማስያውን ጽልዋታቱ ሓያል እዩ ነይሩ እምበር፣ እዚ ከምቲ ዝበልናዮ ቀስ ኢሉ እንዳተዋህለለ፣ በብንእሽተይ እንዳተደረበ፣ እንዳተደረበ ዝመጸ እዩ። እዚ ውህሉል መስርሕ ናይቲ ካብ መጀመርያ ግዜ ህዝባዊ ሰራዊት ሓርነት ኤርትራ ኣብቲ ምክልኻላዊ ቁመና ከሎ ንወራራት ንምምካን፣ ብተወሳኺ ከኣ ማዕረ ማዕሪኡ ጸረ መጥቃዕቲ እናወሰደ፣ ኣብ መወዳእታ ናብ ከምዚ ዓይነት እዚ ደረጃን ብቕዓትን ዝመጸ እዩ። ውህሉል እዩ። ኣብ መወዳእታ ናደው ምስ ኣጥቃዕና ግን እቲ ኩነታት ተቐይሩ። ህዝቢ ኤርትራ ከም ሓደ ፍትሓዊ ቃልሲ ዘካይድ ዘሎ ዓወቱ ዘየጠራጥር ውዱእ ምዃኑ ዘበስር በቲ ሓደ ወገን፣ ንውድቀት ናይ ደርጊ ከኣ ዘይተርፍ ምዃኑ በቲ ሓደ ኣንጻር ዘበስር እዩ ነይሩ፣ እዚ ክበሃል ይከኣል። ስለዚ እንታይ እዚ ኣብቲ ፖለቲካውን ዲፕሎማስያውን ኩነታት ብፍላይ ከኣ ናይ ደገ ዝምልከት እንድሕር ኮይኑ፣ ንሕና ኣብ መወዳእታስ ዓወትና ዘይተርፍ ምዃኑስ ኣሚነን እየ። ደርጊ ከኣ ውድቀቱ ዘይተርፍ ምዃኑሲ ተረዲኤን እየን። ብፍላይ ከኣ እተን ናይ ቀረባ ንዕኡ ዝሕግዛ ዝነበራ ዞባና ይኹን ዓለምና እውን ብተወሳኺ ኩሉ። እዚታሲ ሓደ ኣንጸባራቒ ውጽኢት ናይቲ ዝገበርናዮ መስርሕ ናይ ምርብራብን ምጥቃዕን ስለ ዝኾነ፣ ከም ውጽኢት ከኣኒሲ እቲ ተቐባልነቱ ኣብቲ ዲፕሎማስያውን ፖለቲካውን ኩነታት ኣዝዩ ዕዙዝ ከም ዝነበረ እዩ ክግምገም ዝከኣል። እቲ ዓጥቃዒ መንፈስ ናይቲ ህዝባዊ ሰራዊት መሊሱ ተኾሊዑ። ዝያዳ ንኽገብር ዝደፋፍእ ዓይነት ስነ ኣእምራዊ ንቕሓትን ቅሩብነትን ኣሐይሉ። ዓወትና ናይ ግድን ምዃኑ እውን ተበሲሩ እዩ። እቲ ዝተረፈና ዕማም እውን ዝነኣሰ ምዃኑ እውን ተረዲኡ እዩ ክንብሎ ንኽእል። ብፍላይ ምስቲ ዓጢቕናዮ ዘለና ዘመናዊ ኣፅዋር ኣብ ግምት እቲኻ ነቲ ብቐፃሊ ክንገብሮ ንኽእል መደባት ወይ ከዓ ወተሃደራዊ ስርሒታት ክንዕወተሉ ከም እንኽእልሲ ዘጠራጥር ከም ዘይብሉስ መረዳእታ ወሲዱ እዩ ክበሃል ይከኣል እዩ። ኣብ ህዝብና እውን እንተኾነ ብተመሳሳሊ መንገዲ ህዝቢ ከም ህዝቢ ሲ እንታይ እቲ ሰውራ ኩሉ ሳዕ ንህዝቢ ማእከል ገይሩ ዝኸይድ ውድብ እዩ። እንታይ ንህዝቢ ከም ደጀን ወይ ከዓ ማእከል ጌርካ ትኸይድ፣ ህዝቢ ባዕሉስ ህይወቱ ከፊሉ ማዕረ ናይቲ ሰራዊት ስለ ተጓዓዘ እቲ መስርሕ ናይቲ ቃልሲ እዩ። ሞራል ናይ ህዝብና፣ ፍናን ናይ ህዝብና፣ እቲ ናይ ምግባር ድልየት ናይ ህዝብና ኣብ ውሽጢ ደሎ ይኹን ዋላ ኣብ ደገ ደሎ ከም ዝዓዝዝ ከዓ ገይሩ እዩ። እቲ ሰራዊትና እሱ እንድዩ፣ እቲ ሰራዊትና ግን እንታይ ከምዚ ዝኣመሰለ ስትራቴጂያዊ ዝኾነ ኣፅዋራት ክትገብር ከለኻሲ ኣብቲ ዕጥቂ ናህና ኢና እቲ ለውጢ እንሪኦ። ተደይኮይኑ እቲ ሰራዊት ግን ንሱ እዩ፣ ንሱ እዩ እቲ ሰራዊት። ሕጂ ይገጅፍ ማለት እዩ። ኣብቲ ዓበይቲ ኣፅዋራት ዓጢቑ ዘሎ መካናይዝድ ኣሃድታትና ይኹን፣ ኣብቲ ኣጋር ከቢድ ብረት እንብሎ ኣሃድታትና ይኹን፣ ኣብቲ ኣጋር ሰራዊት እንብሎ ሰራዊትና ይኹን፣ ኩሉ ሲ ኣብቲ ዕጥቅና ዓይነቱ ቀይሩ ብኡ መጠን ከዓ ኣድማዕነቱ ዘረጋግፅ ዓይነት ኣወዳድባ ጌርና ክንብል ንኽእል። ብዝተረፈ እቲ ሰራዊት ከም ዝብለካስ ንሱ እዩ እቲ ሰራዊት። እወ፣ እቲ ፈተነታት ነይሩ እዩ። ግን ከምቲ ዝበልናዮ እቲ ሚዛን ሓይሊ እናተቐየረ ኸይድ ስለ ዝነበረ፣ እቲ ዝመፅእ ዝነበረ ተቃውሞ እውን ምስቲ ንሕና ሒዝናዮ ዝፀናሕና ፖዚሽን ኣብ ግምት እቲኻ ክምከት ዝኽእል እዩ። ብዝተረፈ ኣብ ግንባር ከረን ነቲ ምዕባለታት ምድምሳስ ናደው እዚ ዘምፅኦ ንዕኡ ንምጉንዳብ ወይ ከዓ ንምትዕንቓፍ ኣፍ ዓበት ንምሓዝ ሓያል ፀቕጥታት ይግበር ነይሩ እዩ ብግንባር ከረን። ብግንባር ራመሳዕ እውን ብተመሳሳሊ መንገዲ። ካልእ ብጎላጉል ካብ ማርሳ ኣውባዕ ኣፍ ደገ ሻባይ መንደር ዝመፀ 102 ክፍለ ጦር ዝበሃል ንሱ እውን ንኣፍ ዓበት ንምቁፅፃር ፈተነታት ገይሩ እዩ። ከም ኣሃዱ ከዓ ብምሉኡ ከም ክፍለ ጦር ተደምሲሱ ምስ ኣዛዚ እዩ ማለት እዩ። እዚ ፈተነታት እዚ ነይሩ። እቲ ፈተነታት እዚ ግን ቁም ነገር ክገብር ኣይከኣለን ንምባል እዩ። እቲ መኸተ ናይ ህዝባዊ ሰራዊት ከዓ ስለ ዝሓየለ። ዝኸበርኩም ተኸታተልቲ፣ ብመጀር ጀነራል ሃይለ ሳሙኤል ዝተዋህበ መግለጺ ኣይተዛዘመን። ኣብ ዝመጽእ ምስ ሳልሳይ ክፋሉ የራኽበና። ሰላም። ኣየቲ ሓርበኛ ናይ ጉዱላት ዳኛ፣ ምእንቲ ከተድሕና ካብ ኣረሜን ጓና፣ ውፉይ ሕልና ተኣክል ፈተና፣ ክትበጽሕ ኣማና ኮሊዕካያ ኳና፣ ጸሪካ ጎደና፣ ብሓያላት ዘይትጸዓድ ሃብሮም ትሕሻ፣ ኣብ መጻብብ ዘይትቕርቀር ሃብሮም ትሕሻ፣ ዝወርወርካያ መርዛም ኲናት መልሳ። ሽግር ከም ተፍትትር ኣብ መሮር ትነብር፣ ኣብ ጻማ ሃሩር ኣብ መዋጥር ጽንኩር፣ መጠን ኣልባ ዓረር ናባኻ ክውርወር፣ ብተባዕ ምጽዋር ዓቂብካያ ሃገር፣ ኣፍሪስካዮ ግንባር፣ ሓያላት ዘይትጸዓድ ሃብሮም ትሕሻ፣ ኣብ መጻብብ ዘይትቕርቀር ሃብሮም ትሕሻ፣ ዝወርወርካያ መርዛም ኲናት መልሳ። ናይ ጥፋት ልሳናት እምብዛ ክትፍክር፣ ናይ ተንኮል ዋዕላታት ንእከይ ትመክር፣ ጽንዓትካ ስዒሩ ናብ በልካዮም ኩምትር፣ ብረትካ ወልውሎ ተዳሎ ንዳግማይ መስተንክር። ክቡራት ሰማዕትና፣ ናይ ሎም ቀትሪ ፈነውና ንምጥቕላል እምበኣር ቀንዲ ነጥብታት ዜና ክደግመልኩም። ጋዜጣዊ መግለጺ፣ ንጥጁእ ዕላማ ዝተፈብረኸ ሓሶት። ሚኒስትር ጉዳያት ወጻኢ ኢትዮጵያ ኣንጻር ኤርትራ ዘቕረቦ ናይ ሓሶት ጠቐነ ንጥጁእ ዕላማ ዝተፈብረኸ ብቓንኡን ትሕዝትኡን ዘስደምም እዩ። ኤርትራ ሕጂ እውን ኣብ ከምዚ ዝበለ ናይ ሕሱር ሓሶታት መኣዲ ነዳዲ ንምኽዓውን ንፋስ ንምንብድባድን ዘይትዕደም ደጊማ ተረጋግጽ። ሚኒስትሪ ዜና ኣስመራ፣ 9 ለካቲት 2026። ኣብ ካልእ ዜናታት ምስ ንሰግር፣ ኣብ ሆስፒታል ኣቑርደት ሰብኣውን ንዋታውን ዓቕሚ ብምድላብ ዝተማልአ ኣገልግሎት ንምርግጋጽ ሓያል ጻዕሪ ይካየድ ምህላውን ዝምስገን ውጽኢት ይርከቦም ከም ዘሎ ተገሊጹ። ኣብ ዞባ ዓንሰባ ድሕነት ሰራሕተኛታት ኣብ ቦታ ስራሕ ቀዳምነት ንክወሃቦ ኣፍልጦ ሰራሕተኛታትን ኣስራሕትን ክዓቢ ከም ዝግባእ ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ሓላፊ ኣሃዱ ዕዮ ኣቶ ጸሃየ ሓጎስ ኣዘኻኺሮም። ምምሕዳር ከተማ ናቕፋ ህዝቢ ኣብ ዝዕድጎም ሃለኽቲ ነገራት ጥንቃቐ ክገብር ዝጽውዕ ርክብ ኣካይዶም። ካብ ዜናታት ወጻኢ ድማ ደቡብ ኣፍሪቃ ኣብ ዲሞክራሲያዊት ሪፓብሊክ ኮንጎ ኣዋፊራቶ ንዝጸንሐት ዓቃብ ሰላም ሰራዊት ክትስሕቦ ምዃና ሓቢራ። ሶርያን ስዑድ ዓረብን ትማሊ 8 ለካቲት ኣብ ወፍሪ ዘተኮረ ናይ ልዕሊ 2 ቢልዮን ዶላር ስምምዕ ተፈራሪመን። መንግስቲ ኢራን ኒክሌሳዊ መደባት ሃገሩ ኣብ ዘተ ከም ዘይወርድ ደጊሙ ኣነጺሩ። ትማሊ 8 ለካቲት ኣብ ደቡባዊ ሸነኽ ሜክሲኮ 5.7 ሬክተር ምንቅጥቃጥ ምድሪ ተኸሲቱ። ክቡራት ሰማዕትና፣ ንሎም ዝበልናዮ ዜና ንሓፈሻዊ ናይ ትግርኛ መደብና ናብ ዛዚምና ኣለና። ምሸት ሰዓት 8 ምስ ካልኦት ትሕዝቶታት ይኸውን ዳግም ርክብና። ብሩኽ መዓልቲ። ዓወት ንሓፋሽ።